نزا سبزي انتاي كوني تسفو كردو كحجزو زخل زمد عزماد زي بلو ام جبو ترتبل سانتيم كجمرو له زخل كبقسو له زخل كابيتال زي بلو وين بزح فلتات بزح لمدي زي بلو قندما بزح رأي بزح حلمي بزح بحق نزلو وسب انتاي كوني تسفو نزا سبزي اتأنكو تسفو كخون زخل امبار علمنا كابزر عيتهم بتعم عزيوم عدن تصوت خابزخون تأمرنيا تاترخون حيلي امنت زبهال مدراو حيلي تسفو كخون زخل كازو ما قديمه خطوسون قص انا حق شبات حفتي حنت تكون تخيل يا اخي حوي من بتوساسالي كابزم شبات زيهم كتكون تخيل يا كابز زلخا كونتات كوصكان زحاشن دبلت ان هيوت نخدستما قر كغبر كان زخل اتقنك حيل جن حوي امنت زبحال حدا مدراو حيليو نز ነገር ዝግባእ ክንርዳእ እንተረኣኸ ኢና እምነት ሓደራኹም ኣሕዋት ጎቦ ይደፍርስ እምነት ንኣብ ጥቓ ሞት ዘሎ ሰብ ንኣብ ሕማም ዘሎ ሰብ ጥዕና እዩ ክህብ ዝኽእል እምነት ሓደ ዝገብሮ ነገር ተዳሃልዩ ብድኽነት ንዝተጠላቀየ ሰብ ናብ ኣዝዩ ብሉፅ ዝኾነ ብጣዕሚ ኣዝዩ ኣደንፃው ናብ ዝኾነ በዓል ፀጋ ክቕይሮ ይኽእል እዩ እምነት ንሓደ ተስፋ ዝቆረፀ መሬት ዝለሓሰ ሰብ ሓፍ ኣቢሉ ናብቲ እሱ ዝደልዮ ዓይነት ህይወት ሰባት ደዛርብ ህይወት ከብፅሕ ይኽእል እዩ እምነት ዘይገብሮ ነገራት የለን እምበኣርከስ ኣብ ናይ ሎሚ ቪድዮ ብፍላይ እንሪኦ ድማ ከምቲ ኣብ ርእሲ ዝረኣኹሞ ናይ ኣዴታትና ጥበብ ብምጥቃም ናይ ኣቦታትና ጥበብ ብምጥቃም ብኸመይ ኢና ንሕና ብእምነት እቲ ንደልዮ ዓይነት ህይወት ክንፈጥር እንኽእል ብዝብል ኣርእስቲ ኢና ተራኺብና ዘለና ሰላም ጉልፃት ሰላምታ ይረሳዕኩን ምሳኹም ዘለኹ ካልእ ሓዊኹም እየ ናብ ዩቲዩብ ቁም ነገር ንምርኣይ ነብስኹም ንምስሓል ትመፁ እንተደኣ ሃሊኹም ድማ ኣብ ልክዕ ቦታ ኢኹም ዘለኹም ሳብስክራይብ ብምግባር ቤተሰብ ኩኑ ብቐጥታ ናብ ናይ ሎሚ ቪድዮና ከብለኩም እዋኑ ኣብ መጀመርያ ተስዓታት እዩ ነይሩ ኣብቲ ግዜቲ ድማ ኣብ ደቡባዊ ምዕራብ ናይ ኣሜሪካ ኣብ ኒው ሜክሲኮ ኣከባቢ ብጣዕሚ ኣዝዩ ከቢድ ዝበሃል ድርቂ እዩ ዘጋጥም ነይሩ ኣብቲ እዋን እቲ ብጣዕሚ ኣዝዩ ከቢድ ዝኾነ ድርቂ ስለ ዝነበረ ሰብ በብወገኑ ጸሎት ዝገብረሉን ሰብ በብወገኑ መፍትሒ ዝደልየሉን ግዜ እዩ ነይሩ ኣብዚ እዋን እዚ ድማ ሓደ ነዚ ትርእይዎ ዘለኹም ግሬግ ብራደን ዝበሃል ሳይንቲስት ሓደ ዓርኩ ንዓናይ ሞምሳይ ጸሎት ክገብር ይብሎ እዚ ሰብ እዚ ከዓ ሳይንቲስት ስለ ዝነበረ ብዙሓት ጸሎታት ከምኡ ስፒሪቹዋል ዝኾነ ነገራት ስለ ዘይኣምን ተሓለሎ ኢኻ ትብለለኻ ክጽልይ ኢልካ ሕጂ ጸሊኻ ዝናብ ይኽመጽእ ብሎ ነውዳሓና ዓነ ያካይደኒ ጥራይ ብሎ ዓራይ ፀገም የብሉን ዓርከይ ንኺድ ብሎ እሞ ብጣዕሚ ኣዝዩ ነዊሕ ዝኾነ ጉዕዞ ይኸዱ እሞ እንደገና ናብ ሓደ ጎቦ ይወፁ ኣብቲ ጎቦ ከዓኒ ናብ ላዕሊ ምስ በፂሑ ኣብቲ ከባቢቲ ልክዕ ቀደም ዝነበሩ ሰባት ዝሰርሕዎ ኣንሰስተር ወይ ከዓ ናይቶም ቀደምቲ ኣቦታት ዝሰርሕዎ ሓደ ናይ መጸለይ ቦታ ይረክብዎ ኣብቲ ቦታ ተኮይኑ ድማ ነቲ ዓርኩ ፅንሐ ንበል ኣብዚሉ ጫምኡ ኣውፅኡ ኣቢሉ ናብቲ ፅሩይ ቦታ እትው ኢሉ ከዓኒ እዳው ሒዙ ዓይንቱ ዓሚቱ ጸሎት ብምግባር ብተወሰነ ሰከንድ ፀኒሑ ንኺድበና ዓና ኢሎ ዝኩሉ ጉዕዞ መፂናስ ነዚኣ ኢኻ መፂኻ ክትፅሊ ደይኮንካ መፂኻ ንዓባ ፀሊ ይብሎ ብዛዕባ ዝናብ ክፅሊ እየ ዝናብ ንኽመፅእ ኣብዛ ዓዲ እዚ ክፅሊ እየ ክትብል ፀኒሕካ ፀሊ እባ ይብሎ ፀሊ እንደ እሞ ኣነ ግን ብዛዕባ ዝናብ ዘይኮንኩ ፀሊ ኣይ ፕሬይድ ዘ ሬይን ይብሎ ባዕሉ እቲ ዝናብ እየ ፀሊ ይብሎ እንታይ ማለት እዩ ክርድአኒ ይከኣለኒ እዚ ኩሉ መንገዲ መፂና ኣይትዋዘእ ኢኻ ተኽኢልካ ፅቡቅ ጌርካ ጸሎት ግበር እንታይ ደኣ እሞ ኢልዎ ማለት ኣነ ዝገበርኩ ሓደ ነገር ተደኣ ሃልዩ ኣብቲ ቦታ ትእቱ ምስ በልኩ ብዛዕባ ዝናብ እንተደኣ ክፅሊ ኮይነ ገና እቲ ዝናብ ኣይመፅን እየ ድሓስብ ዘለኹ እቲ ጸሎተይ እውን ኣይቅበሎን እየ ዘለኹ ዝገበርኩ ሓደ ነገር ክነግረካ ይብሎ ሕራይ እንታይ ኢኻ ጌርካ ኢሉ ድማ ብህንጢነት ክሰምዖ ይደሊ ልክዕ ኣብቲ ቦታ ትእቱ ምስ በልኩ ያ እንታይ ዓመት ምስ በልኩ ይገርመካ እዩ ኣብዚ ቦታ እዚ ሃንደበት በዝመፅኡ ዘይተባሃለ ደመና ነዛ ዓዲ እዚኣ ሽፍነ ብላ ኣበይ ኣብዚ ይብሎ እዎ ብዛ ዓዲ እዚ ትሪኦ ኣለኻ ፀሓይ ኮይዱ ኣሎ ብድሕሪኡ ድማ ብጣዕሚ እቲ ማይ እቲ ብርቱዕ ካብ ምዃኑ ዝተለዓለ ብርቱዕ ማይ ይሃርም እሞ ነዚ ቢንቶታት እዚ እንዳመልአ እንደገና ኣነ እውን በቲ ክኸይድ እንከለኹ እቲ ጭቃ ናይቲ ማይ በቲ ናይ ኣጋራያ ፃብዕቲ እንዳኣተወ እንደገና እቲ ማይ ትኻርም ከሎ እቲ ሽታቲ ከሸትቶ እዚ ኩሉ ነገራት ክከናውን ፀኒሑ ኣብዛ ንእሽተይ ዝረኣኻያ ሰከንድታት ትብሎ ተፀሊልካ ኢኻ መስለኒ እዚ ቦታ እኮ ትርኢ ኣለኻ ደሪቑ እዩ ዘሎ እዚ ቦታ እኮ ትርኢ ኣለኻ ዲኻ ወላ ሓንቲ ነገር እኮ የብሉን ከመይ ኢልካ ከምኡ ትብል ኣለኻ ብሎ እምበኣር እዚ እዩ ትፍልል ይብሎ ኣነ ዝፀለኹ ብዛዕባ ዝናብ ክመፅእ ዘይኮንኩ ዝናብ ባዕሉ እየ ፀልየ እዚ ድማ ተቐቢሉ ኣለኹ ንኸይ ጥራይ ንዓና ሕጂ ንመሳሕ ብሎ እሞ እንዳደንፀኦ ግሬግ ብራደን ድማ ሕራይ ተባሂሎም ይኸዱ ግሬግ ብራደን ሳይንቲስት እዩ ብፕሬየር ወይ ከዓ ብመንፈሳዊ ዝኾነ ነገራት ብፀሎት ደኣምን ሰብ ኣይነበረን ኣብቲ ግዜ እቲ ሃንደበት ግን ልክዕ ድሕሪ ቀትሪ ምስ ኮነ ነዛ ዓዲ እዚኣ ካብ ዝመፅኡ ዘይተባሃለ ብጣዕሚ ኣዝዩ ከቢድ ዝኾነ ደመና ከንፀላልዋ ይጅመር ብጣዕሚ ኣዝዩ ብርቱዕ ዝኾነ ማይ ድማ ሽዑ ይወቃዕ ንመዓልታት ድማ እቲ ማይ እቲ ይቕፅል
ግሬግ ብራደን ድማ እንዳተዋየ ነዚ ሰብ ዝደዊሉ ኣፍታ ዘለዋ ቦታ ኸይዱ እንታይ ስለ ዝገበርካ ኢኻ እዚ ነገር እዚ ክመፅእ ክኢሉ ንነዊሕ ዓመታት ደሪቑ ዝነበሮ ቦታ ንስኻ ኣብታ እዋን እቲኣ ከምዚ ምስ ገበርካ እንታይ ስለ ዝገበርካ ኢኻ ክመፅእ ኢሉ ከኣለ ክሓቶ ይጅምረልኩም። እዚ ሳይንቲስት እዚ ሕሰብዎ ኢኹም እዚ ሳይንቲስት ኣብ እምነት ዝኣምን ወይ ድማ ብዝኾነ ዓይነት ስፒሪቹዋል ዝኾነ ነገር ዝኣምን ሰብ ኣይነበረን ኣብቲ እዋን እቲ ግን እንታይ ይብሎ መሲልኩም እቲ ምስኡ ዝነበረ ዓርኩ ርኢኻ ኣነ ንብዙሕ ግዜ ነዚ ዝናብ ዝቅበሎ ነይረ ጸሎት ክገብር እንከለኹ ድማ እቲ ዝናብ እቲ ክመፅእ እንከሎ እንታይ ከም ዝኸውን ብእምነት ይቕበሎ እየ ነይረ ስለተቐበልኩ ከዓኒ ከምዚ ኢሉ ክዘንብ ክኢሉ ይብሎ ብጣዕሚ ይግረም እሞ ግሬግ ብራደን ካብታ ህሞት እቲኣ ጀሚሩ ድማ ሳይንቲስት ጥራይ ዘይኮነ እኳ ደኣ ዓለምና ኣለዉ ካብ እትብሎ ብጣዕሚ ኣዝዮም ብሉፃት ዝኾኑ መንፈሳዊ መማህራን ኮይኑ ዘሎ ዝገርም ታሪክ እዩ። እዚ ታሪክ እዚ ግን ሓደ ነገር ትዛቢለኒ ንሱ ድማ ናብ ናይ ሎማ ኣርእስቲ ኣምፂና ዘሎ ቀደም ትዝክሩ እንተለኣኹምኩም ኣዴታትና ትጥቀማሉ ሓደ ጥበብ ነይሩ እዩ ማይ ንክሃርም ጸሎት ክገብራ እንከለዋ ወይ እውን ዝናብ ኣብቲ ዓዲ እቲ ዘይክህሉ እንከሎ ሓደ ዝገብርኦ ነገር እንተደኣ ሃልዩ ምህለላ ዝበሃል ኣሎ እዩ መቸም ኣሕዋት ኣዴታትና ዝጥቀማሉ ጥበብ እዩ ማይ ክጠፍእ እንከሎ ዝናብ ኣብቲ ዓዲ እቲ ክደርቕ እንከሎ ወይ ዝናብ ደይመፀ ነዊሕ ግዜ ክገብር ከሎ ድማ ኣዴታትና ናብ ዝኾነ ናይ ጸሎት ዝገብራሉ ቦታ ብምኻድ ናብ ዝተቀደሰ ቦታ ክኸዳ እንከለዋ እታ ብጣዕሚ ኣዝያ ትገርመንን ብጣዕሚ ልበይ ተተንክፈኒ ነገር ድማ ኣሕዋት ናፍቲ ቦታ እቲ ጽላል ሒዘን እየን ትኸዳ። ንምንታይ ጽላል ሒዘን ትኸዳ ዘለዋ ኣሕዋት ንምንታይ እንተልዓልኩምኒ እቲ መልሱ ኣብ እምነተን እዩ ዘሎ እቲ ምንታይሲ ናብቲ ቦታ ትኸዳ ከለዋ ፈጣሪ ዝሓተቶ ዝናብ ከም ዝህበን ስለ ዝርድኣ እቲ ዝናብ እቲ ኣብ ዝባኑ ኣክንዲ ድፅሒ ጽላል ሒዘን ክምለሳ ከለዋ ከዕቅላሉ ስለ ዝደልያ ይመስለኒ ኣሕዋተይ ኣይገርመኩምን ካብ ኣዴታትና ንወስዶ ብጣዕሚ ኣዝዩ ብሉፅ ዝኾነ ጥበብ እዩ እዚ ነገር እዚ ድማ ሎማዓንቲ ብዝግባእ ክንዘራረበሉ ደልየ ዘለኹ ኣሕዋተይ ርኢኹም ብዙሕ ግዜ ኣብ መፅሓፍቲ ኣብ ካልእ ነገራት ኣብ ኢንተርነት ንረኽቦ ናይቶም ካልኦት ሰባት ወይ ናቶም ናይ ፃዕዱ ይኹን ካልእ ነገራት ስለ ዝኸውን ደኣ እምበር ናባና እንተደኣ መፂና ብጣዕሚ ኣዝዮም ጥንታውያን ዝኾኑ ብጣዕሚ ኣዝዮም ብሉፃት ዝኾኑ ከነተግብሮም እንተደኣ ክኢልና ድማ ሂወትና ምሉእ ክቅይርዎ ዝኾኑ ጥበባት ኣለዉ እዮም። እቲ ሓደ ጥበብ ድማ ናይ ጽላል ጥበብ እዩ ኣሕዋተይ ኣዴታትና ዝጥቀማሉ ጥበብ እዩ እንታይ ገይሩ እንተደኣ ኢልኩምኒ ብጣዕሚ ኣዝዩ ሰፊሕ ዝኾነ ስእላዊ ኣእምሮ ኢማጂኔሽን እዩ ዘለወን እቲ ምንታይሲ ብእምነት ፈጣሪአን ናብቲ ቦታ ክኸዳ እንከለዋ እቲ ዝናብ እቲ ከም ዝህበን ስለ ዝርድኣ ሬዲ ኮይነን ድልዋት ኮይነን ከይደን ማዕረ ክንደይ ካባና ኢና ኸ እቲ ንሓስቦ ዘለና ነገር ከም ዝኸውን ብእምነት ኣእምሮና ሰፊሕ ጌርና ከም ድወሃበና ተረዲእና ጽላልና ሒዝና ናብቲ ንሓልሞ ዘለና ቦታ ንኸይድ ኣሕዋት ብሉፅ ዝኾነ ጥበብ እዩ የሺ እምነት ማለት እንታይ እዩ እንተደኣ ኢልኩምኒ ንሓደ ደይኮነ ደይተጨበጠ ደይተተሓዘ ደይተረኣየ ነገር ብመንፈስካ ኸይድካ ክትጭብጦ ብኣእምሮኻ ክትሪኦ እንከለኻን ፈጣሪ ነቲ ነገር ትክህበካ እንከሎ እንታይ ከም ዝመስል ድማ ነቲ ስምዒት እቲ ሕጂ ሰዓት ክስምዓካ ትፈቕደሉ እንተደኣ ኮንካን ነቲ ዝገበርክያ ጸሎት ንምቕባል ድልው እንተደኣ ኮንካን ኢኻ ኣሚንካ ትበሃል። እምነት ብጣዕሚ ኣዝዩ ሓያል ዝኾነ ብጣዕሚ ኣዝዩ ወሳኒ ዝኾነ ምድራዊ ሓይሊ ግን ድማ ፈጣሪና ንዓና ዝሃበና ምስኡ ንራኸበሉ ድልድል እዩ ኣሕዋተይ ስለዚ ምናልባት ኣብዚ ሕጂ ሰዓት ድኾነ ካፒታል ዘይክህልወና ንጅምረሉ ወይ እውን ድኾነ ሕማም ክህሉ ሰውነትና ወይ ድኾነ ድረድአና ድሕግዘና ዘመድ ኣዝማድ ዘይክህልወና ወይ ድኾነ ፍልጠት ዘይክህልወና ወይ ድማ ድኾነ ልምዲ ዘይክህልወና ክእል እዩ እታ እንኮ ክንገብራ ዘለና ድማ እዘን ኣዴታትና ዝተጠቐማላ ጥበብ ኢና ንሕና እውን ክንጥቀም ዘለና እንታይ ኢና ንገብር መጀመርያ እንታይ ክንጽሊ ከም ንደሊ ንርዳእ እሞ ብድሕሪኡ ግን ብዛዕባ ዝናብ ዘይኮንና ንጽሊ እቲ ሕልምና ኢና ንጽልዮ ባዕሉ እቲ ዝናብ እቲ ኢና ንጽልዮ ሕጂስ ከርእይዎ ኢኹም ሂወትኩም ምናልባት ሕፅረታት ክህሉ ይኸውን እዩ ኣብ ሂወትና ድኾነ ዝጎደለና ዘይብልና ነገራት ምናልባት እውን ብጣዕሚ ተስፋ ዘቁርፀና ደሕዝነና ደሕርቀና ደጨንቀና ደብኬና ነገራት ክህሉ ይኽእል ይኸውን እዩ ግን ነዚ ነገር እዚ ጸሎት ጌርናሉ እቲ ንደልዮ ሕልምታት ሰሚሩ ኣብቲ ንደልዮ ቦታ በፂሕና እንተንኸውን ኔርና እንታይ ይድመስል እዚ ኢና ከዓ ንሕና ጽላል ሒዝና ንኸይድ ንብሎ ዘለና ኣሕዋተይ እንታይ ኮን ይድመስል እንታይ ነገራት እዩ ዝቕየር ነደይ እንታይ እየ ዝገብረላ ነቦይ እንታይ እየ ዝገብረሉ ቤተሰበይ ከመይ ዓይነት ሂወት እዩ ዝህልዎ ኣነ ኸ ከመይ ዓይነት ሂወት እዩ ዝህልወኒ እንተደኣ ብእምነት ክንጓዓዝ ክኢለ እቲ ዝኽእሎ ነገር ሎሚ ኣነ እዛ ፀሓይ እዚኣ ከይዓረበት ከላ እንዳገበርኩ ብድሕሪኡ ድማ ፈጣሪ እቲ ኣነ ዘይክእሎ ነገር እንዳሃበንን እንዳመርሐንን እዩ ዝኸይድ እምነት ዝገብሮ ድማ እዚ ኣሕዋተይ ስለዚ ንሕና እውን ሕጂ እቲ ንሕና እንደልዮ ዓይነት ሕልሚ እንታይ ምዃኑ ፅቡቅ ጌርና መጀመርያ ንረዳእ ተባህገቲ
ትምኒተቲ ንርአዮሞ ብድሕሪኡ ግን ክሰምር እንከሎ ንሓቶ ዘለና ዝኾነ ፍጡር ዘይኮነ ፈጣሪና ይሕዋት ነዚ ኩሉ ፍጥረት ዓለም ብዚ ዝፈጠረ ነዛ ፀሓይ እዚኣ በዚ እተዊ በዚ ውፅኢ ነዛ ዓለም እዚኣ ንከምዚ ተሽከርከሪ ከምዚ ግበር ድብል ነዚ ኩሉ ትርእይዎ ኣለኹም ብጣዕሚ ኣዝዩ ሰፊሕ ዝኾነ ዩኒቨርስ ደመሓድር ፈጣሪ እዩ ዘለና ሂወተይ ኣመሓድረለይ ሂወተይ ኣስተኻኽለለይ ገንዘብ ንክረክብ ሓግዘኒ ጥዕና ንክረክብ ሓግዘኒ እዚ ነቲ ነገራት ግበረለይ ኢለዮ ድማ ዝኣብ ፈጣሪ ይኮነን ዘለኒ ፈጣሪየይ ጥዑም እዩ ፈጣሪየይ ሓያል እዩ ፈጣሪየይ ልዑል እዩ ፈጣሪየይ ኩሉ ነገር በቃ ንኽከኣልና ሓይሊ ይህበኒ ኣሕዋተይ እዚ ከተግብር እንተ ደኣ ክኢለ ሎሚ ፀሓይ ከይዓረበት እታ ኣነ ክገብራ ዝኽእል ነገር እንተ ደኣ ከተግብር ክኢለ ሓሳበይ ከፅሪ ስምዒተይ ከፅርን እቲ ፅባሕ ንቦ ዝነብሮ ሂወት ኣብ ኣእምሮይ እንዳምፅኹ ብስምዒት ከዓ ነቲ ስምዒት እቲ ፊል ክገብሮ እንተ ደኣ ክኢለ ብዛዕባ ፅባሕ ንቦ ዝገብሮ ሕልሚ ደይኮንኩ ዝፅልል ኣለኹ ባዕሉ እቲ ሕልመቲ እየ ሕጂ ድኾኖ ዘለኹ ማለት እዩ እዚ ከዓ እምነት ዝበሃል ኣሕዋት ብከምዚ መንገዲ ክንጓዓዝ እንተ ደኣ ክኢልና ድማ ካብዚ ሕጂ ሰዓት ተስፋ ቆሪፅናሉ የለን እንብሎ ዘለና ሂወትና ብጣዕሚ ብዙሕ ነገራት ድፍጠር ንምንታይ እንተ ደኣ ኢልኩምኒ ዝኣመነ ሰብ ኩሉ ነገር እዩ ዝከኣል ንዕኡ እምነት ዝበሃል ድማ ብስምዒት ነቲ ትደልዮ ነገር ክትቅበሎ ከለኻ ምርኣይ ገና ከይመፀ እንከሎ ፊል ምግባር ንምቕባል ድልው ምዃን እዩ ሓደ ሰብ እንታይ ኣሚኑ ብዙሕ ነገራት እዩ ዝቕየር ካብቲ ዝቕየር እቲ ቀዳማይ ነገር ድማ እንታይ እንተ ደኣ ኢልኩምኒ ቅድሚ ሕጂ ደመኽንየሉ ዝነበረ ምኽኒታት የቋርፆ እዩ ንምንታይ እንተ ደኣ ኢልኩምኒ እቲ ፅባሕ ንቦ ዝነብሮ ሂወት ንምንባር ቆሪፁ ስለ ዝተስአን ፈጣሪ ከም ድህቦን ድማ ስለ ዝርዳእ ወላ እኳ ከም መኻንየሎም ዝኽእል ብዙሕ ነገራት እንተሃለዉ ግን ኣብ ኣእምርኡ ደቐመጦ ፈጣሪ ዝህቦ ካልእ ምኽንያት ሪዝን ስለ ዘለዎ ናብኡ ድጓዓዝ ኣሕዋት ምኽኒት ዝገብር እንተ ደኣ ሃልዩ ሓንቲ ሓደ ነገር እዩ እንታይ እሱ እንተ ደኣ ኢልኩምኒ ብዓይንትኻ ክትርኢ ከለኻ ብእዛንካ ክትሰምዕ ከለኻ ዝጭበጥ ነገር ኣሎ እዩ ስለ ዲኣመነ ሰብ ኢኻ ከምኡ ዝገብር ንምንታይ እንተ ደኣ ኢልኩምኒ መፅኦም ዓርክትኻ እንታይ ኮንካ ሕልምኻ ደይስመርካ ዘይገበርካ ወይ ዝኾኑ ሰባት እዮም ገለ ድዮም ክነግሩኻ እንከሎ ኣብዚ ዓዲ እዚ እንዳረኣኸያ ሲስተም ናይዚ ዓዲ እዚ ወሪድና ገንዘብ ንፋድ ይብለይ ዝረዳእ ዝሕግዘኒ ዘመድ ኣዝማድ ይብለይ ኣነ $100 ዝሰደ ከምኡ ይብል ነይሩ $100 ዝሰደለይ ሰብ የለን ፕሮሰስ የብለይ ክሕግዘኒ ዝኽእል ሰብ የለን ክጅምሮ ዝኽእል ዝኾነ ካፒታል የብለይን ገንዘብ ድበሃል የብለይን ትፈልጠለይ ነገር ኣለካ ዝኾነ ልምዲ የብለይን ዝኾነ ዝፈልጦ ፍልጠት የብለይን ይብል እዩ ሰብ እዚ ምኽኒት እዚ ግን ሓደ ዝገብር ነገር እንታይ እንተ ደኣ ኢልኩምኒ በቃ ንኸይትኽእል ንዓኻ የእምነካ ነቶም ሰባት እዚኦም ድማ ንምንታይ ከም ዝገበርካያኒ ኢኻ ደኣ እምበር ዝኾነ ምኽኒት ትቦም ዘለኻ ናብ ወላ ሓደ ነገር ኣየሳግረካኒ ወላ እዚ ነገራት እዚ እንተዘይሃለወ ግን ናብ ዝሓሸን ዝበለፀን ሂወት ከሳግረና ዝኽእል ሓደ መሳርሒ እንተ ደኣ ኣልዩ እምነት እዩ እምነት ዘለዎ ሰብ ግን ኣብታ ዓድቲ ዘሎ ኦፖርቹኒቲ ደኣ ዝረኣዮ ደኣ እምበር ካለ ነገራት ሕፅረታት ኣይረኣየን እዩ ሕማቕ ነገራት ኣይረኣየን እዩ ትኩረቱ ንክስተኻኽል እዩ ዝሕግዞ ፅላሉ ሒዙ ዝኸደ ሰብ ካብ ኣዴታትና ዝወሰድናያ ጥበብ ዝተጠቐመ ሰብ ድማ ተስፋ ዝበሃል ኣብ ፈጣሪ ይቆርፅን እዩ ካብ ሰባት ወላ ተስፋ እንተሰኣነ ቤተሰቡ ወላ ምናልባት ኣብ ድኽነት እንተነበሩ ንሱ ግን ነዚ ድኽነት እዚ ክቕይሮ ይኽእል እዩ ምናልባት ኣብ ሕማም ወላ እንተሃለወ ካብዚ ሕማም እዚ ወፂኡ ግን ዝሓሸ ዓይነት ጥዕና ከስተማቕር ከም ዝኽእል ናብ ፈጣሪኡ ተፀጊዑ ብእምነት እዩ ዝጓዓዝ ምኽኒት ዝበሃል ኣብ ጥቑኡ ይቀርብን እዩ ነቲ ምኽኒታት ገዲፉ ናይ ብሓቂ ድማ ናብቲ ፈጣሪኡ ዝቐረበሉ ጠጋ ናብቲ በረኸት እዩ ዝጓዓዝ እዚኣ እታ ቀዳመይቲ እምነት ዘለዎ ሰብ ዘርእያ እታ ካልአይቲ ብጣዕሚ ኣዝያ ወሳኒ ዝኾነት ብድሕሪኡ ቀፂላ ተመፅእ ነገር ድማ ኣሕዋት ኣብ ባህሪኡ ለውጢ ክመፅእ ዝኽእል ብጣዕሚ ኣዝዩ ዝገርም ነገር እዩ ባህሪኻ ብጣዕሚ ዘሸግረካ እንተ ደኣ ነይሩ ክትኣምን ክትጅምር ከለኻ ግን ኣብ ባህሪኻ ለውጢ መፅእ እሞ ስቂልካ ትኸዶም ዝነበርካ ቦታታት ስቂልካ ትሪኦም ዝነበርካ ነገራት ድሕሪ ሕጂ በቃ ኣይትኸዶሙን ኢኻ ባህሪኻ ክስተኻኸል እዩ ዝጅምር እቲ ውዕሎም ሰባት ስቂሎም ሄለው ናብ ዝካይደኒ ከም ዝግበረለይ ድብሎኻ ከይብሉን እንዳበልካ ትፈርሖም ዝነበርካ ዘይጠቕሙኻ ትኸዶም ዝነበርካ ቦታታት ከዓኒ ከተቋርፆም ትጅምር ንዓኻ ዝጠቕመካ ሕልምኻ ንምስማር ናብ ዘኽእለካ ቦታታት ናብ ዘኽእለካ ነገራት ኢኻ ትኸይድ ትስቂልካ ካብ ሶሻል ሚድያ ስክሮል ትገብር ዝነበርካ መፅሓፍ ከተንብብ ገለ ክትገብር ከምዚ ዓይነት ትምህርታት ክትመፅእ ትሓስብ ዝነበርካ ግን ቅድሚ ሕጂ ዘይትገብሮ እንተ ደኣ ነርካ እምነትካ ከሕይል ክጅምር እንከሎ ግን እትሪኦ ሶሻል ሚድያ ንባዕሉ እቲ ሕልምኻ ንኸተስምር ዘሕግዘካ ጥበባት ዘቕስመካ እዩ ዝኸውን ብቐሊሉ መፅሓፍቲ ከተንብብ ብቐሊሉ ድማ እቲ ንዓኻ ሕልምኻ ንምስማር ዘድልዮኻ ኣዕሩክቲ ኣብ ጥቓኻ ክመፁ ንዓኻ ዝኾኑ ነገራት ድማ እንዳተገበርካ ክትከይድን ቅድሚ ሕጂ ዝኸብደካ ዝነበረ ባህርያት ከዓ ብቐሊሉ ብሰላም ከተተግብሮ ኢኻ ትጅምር እምነት ኣብ ባህሪኻ እዩ ዝግለፅ ምናልባት ሓደ ሰብ ድሌቱ ነገራት ኢሉ ክልፍልፍ ይኽእል እዩ ድሌቱ ነገራት ኢሉ ብጣዕሚ ፓብሊክ ስፒከር ክኸውን ይኽእል ሰባኺ ክኸውን ይኽእል ዝተፈላለዩ ነገራት ክኸውን ይኽእል ግን እታ ዝብላ ዘሎ ነገር ምባሉ ኣይኮነን እንታይ ደኣ
ኣብ ተግባርና ሂወቱ ኣሎ ድዩ ኣብ ልምምድና ሂወቱ ኣሎ ድዩ ውፅኢቱን እምነቱ ይገልፅ ድዩ እቲ ዝዓበየ ነገር ባህሪኻ እዩ ዝገልፅ እምነትካ እታ ሳልሰይቲ ኣዝያ ወሳኒ ዝኾነት ነገር ድማ ሲንክሮንሲቲ የጋጥም ምግጥጣማት ከጋጥም ይጅምር ስኻ ሓሲብካ ብዘይትፈልጥ መንገዲ ናይ ብሓቂ ስኻ ትደልዮ ነገር ክትኣምኑ ክትጅምር ከለኻ ሃንደበት ብዝመስል መንገዲ ኣብ ዝኾነ ቦታ ክትከይድ ከለኻ ገለ ሰብ ተፋልጥ ነቲ ሰብ ከተፋልጥ ከለኻ ሰላም ምስ በልካ ሕልምኻ ትነግሮ ሕልሙ ነግረካ ከተዕልሉ ትጅምሩ ምናልባት ኣብ ዝኾነ ሰሚናር ብኾነ ቦታ ክትከይድ ከለኻ ኦኬ ኣነ እንኳ ከምዚ ሕልሚ ኣለኒ ግን ማለት ኣነ ገንዘብ ኣለኒ ስኻ ድማ ከምዚ ለካ እስኪ ሓቢርና ክንሰርሕ ንኽእል ኢና ወይ ቦታ ኣለኒ እሞ ብነፃቲ ቦታ ትኽህበካ ክንተሓጋገዝ ኢና እዚ ክንገብር ኢና ዝብለካ ሃንደበት ሰብ ትረክብ ክገጣጠም ይጅምር ሕልምታትካ ክሰምሩ ዝኽእሉ መንገድታት ናብቲ ሕልምኻ ነዊሕ ዓመታት ክወስድ ዝኽእል ነበረ ከሕፅረልካ ዝኽእል ሰብ ክትረክብ ትጅምር this is what happened to me ንዓይ እውን እዚ ኣጋጢሙኒ ነዚ ነገር እዚ ክጅምሮ ከለኹ I didn't have ዝኾነ ፍልጠት ኣይነበረንን ዝኾነ ልምዲ ኣይነበረንን ዝኾነ ገንዘብ ኣይነበረንን እኳ እታ ዝጥቀመላ ዝነበርኩ ሞባይል ብልቃሕ ዝገዛእኳ ሞባይል እያ ነይራ ኣሕዋተይ ትገርመኩም ነገር ኣብቲ ግዜ እቲ ግን ዝኾነ ሕልሚ ኣለኒ ነዚ ሂወት ግን ኣፀቢቐ ዝርአ ነይረ ኣብዚ ክኸውን ከም ዘለኒ ከምዚ ነገራት ክገብር ከም ዘለኒ ብኣእምሮይ እንዳረኣኹ ካባይ ዝድለ ነገራት እንዳተግበርኩ በታ ናይ ልቃሕ ሞባይለይ ቪድዮታት እንዳሰራሕኩ ብኣ ገይረ ፅቡቕ ነገራት እንዳረኣኹ ክምህረን ዝኽእል ፍልጠት እንዳኣከብኩ ኣብ ሓደ ቦታ ከይደ ናይ ፐርሰናል ዴቨሎፕመንት ስልጠናታት ዝወሃበሉ ቦታ ከይደ ቮለንቲር ክገብር ብነፃ ከገልግል ገለ ክጅምር ከለኹ ሕልምታተይ ዝገጣጠመሉን ኣብቲ ዝሰርሐሉ ዝነበርኩ ደገልግለሉ ዝነበርኩ ቦታ ከዓኒ ሕልመይ ንምስማት ዘድልየኒ ነገራት ክቅረበለይ ይርአ ካብ ካሜራ በሎ ካብ ላፕቶፕ በሎ ካብ ነገራት በሎ ኦፊስ በሎ ኩሉ ነገራት ክመቻቸአለይ ድማ ጀሚሩ ቀስ በቀስ ድማ ናብ ናተይ ዝብሎ ሂወት ናብ ናተይ ዝብሎ ነገር ከዓ ክመፅእ ክኢለ እምነት ዘይገብሮ ነገር የለን ኣሕዋተይ ዝኣመነ ኩሉ ነገር ይንዕኡ ዝከኣል ኣዴታትና ድማ ነዚ ጥበብ እዚአን ድማ ሂበናና ዘለዋ ሎማ ዓንቲ ብዛ ቪድዮ እዚኣ ከዘኻኽረኩም ዝደለ ድማ ኣሕዋተይ ክንዲ ዝኸበደ ዝሕጂ ሰዓት ዘለንያ ሂወት ይኽበድ እምነት እንተደኣ ክህልወና ክኢሉ ፅላልና ዘይንርስዕ እንተደኣ ኮይና ፅላልና ሒዝና ከም ኣዴታትና ንኸይድ እንተደኣ ኮይና እመኑን ኣሕዋተይ ዝሕጂ ሰዓት ብገንዘብ ዲ ብጥዕና ዲ ብፍቅሪ ዲ ብሰላም ዲ ብድኾነ መንገዲ ደሪቓ ደንዳ ሂወትና ዝናብ ብዝናብ ከም ትኸውንን ዝሓተትናዮ ነገር ድማ ፈጣሪ ከም ዘይከልኣልና ብሕፍኒ ኢድና ዝዘርበናያ ዘርኢ ድማ ፅባሕ ንጎ ኩንታላት ኮይና ከም ትወፅእ ካባና ሓሊፋ ስድራና ከም ተዓንግልን ርግፀኛ ኣይ ኣለ ፈጣሪ ዝሓዘ ኩሉ ሓዘ ኣሕዋተይ ካብ እምነት ዝዓቢ ምድራዊ ሓይኒ ከዓ ወላ ሓንቲ የለን ንዝኣምን ኩሉ ነገር ይዝከኣል ኣይኮነ እንዲ ኣሕዋተይ እምበኣርከስ ነዚ ጥበብ እዚ ክንጥቀም ተረኣ ክኢልና ብኣእምሮና ነቲ ንደልዮ ዓይነት ሂወት ብኣእምሮና እንዳረኣና ነቲ ስምዒት እቲ ክስምዐናን ፈጣሪ እቲ ሕልሚ ትኽበና እንከሎ እቲ በረኸት እቲ ክህበና እንከሎ እቲ ፀጋቲ ክንላበስ ከለና ክንቅበሎ ክንክእል ኣለና ሕጂ ኢና ንቕበሎ ናይ ምቕባል ግዜ ሕጂ እዩ ንሕና ከምኡ ክንገብር እንተደኣ ክኢልና ድማ ኣብ ኩሉ እንገብሮ ፀሎት ናይ ብሓቂ እቲ ስምዒት ሓዊስና ፈጣሪ ንሓቶ ከም ዘለና ተረዲና ከምደይ ኣቤና እኳ ደኣ ኣባዚሑ ከም ዝህበና ተረዲና ብከምዚ መንገዲ ክንጓዓዝ እንተደኣ ክኢልና ድማ ኣሕዋት እመኑኒ ሂወትና ምቕያርን ዝሓሸን ዝበለፀን ምቐረት ዘለዎ ሂወትን ድማ ምንባርና ዘይተርፍ እዩ ገለ ነገር ወሲድኩም ክትኮኑን ካብዛ ቪድዮ እዚኣ ተጠቒምኩም ክትኮኑን ተስፋ ገብር ኣሕዋተይ ምናልባት እዛ ቪድዮ እዚኣ ትጠቕሙ እያ ንእትብሎ ሰብ ሓደራኹም ሼር ግበሩሉ ኢኹም ድኾነ ሓሳብ እንተደኣ ሃሊኩም ርእይቶ እንተደኣ ሃሊኩም ወይ እውን ክስርሐልኩም ትደልዮ ቪድዮ ድዩ ድኾነ ርእይቶ እንተደኣ ሃልዩ ድማ ኣብ ቦታ ኮመንት ኣቐምጡልና ኢኹም ሓደራ ድማ እዛ ቪድዮ እዚኣ ንይጥቕሞ ትብሎ ሰብ ሼር ግበሩሉ ኢኹም እንደገና ቤተሰብ እንተዘይኮንኩም ድማ ሳብስክራይብ ብምግባር ቤተሰብ ኩኑ ኢኹም ኣብ ዝቕፅል ቪድዮ ክሳብ ንራኸብ ሰላም ሰናይ ንዓኹም እንዳተመነኹ ኣብ ዘለኹሞ ሰላም ንዓኹም